ሰላም ከመቐኒኹም ክቡራት ተኸታተልቲ ሲኒማ ሞሞና። ሎሚ ኣብ 2006 ንተመልከትቲ ዝበቕዐ ዘ ፐርሲት ኦፍ ሃፒነስ ዝተባህለ ኣብ ሓቃዊ ታሪክ መሰረት ዝገበረ ፊልም ሒዝናልኩም መጺና ኣለና። እቲ ፊልም እንትጅምር ኣብ 1991 ኣብ ከተማ ሳን ፍራንሲስኮ እዩ። ናይቲ ፊልም ዋና ገጸ ባህሪ ክሪስ ጋርነር ዝተባህለ ኣቑሑት ሕክምና ብምሻጥ ዝመሓደር፣ በብዕለቱ ድማ ክሪስቶፈር ንዝተባህለ ወዱ ናብ መጽንሒ ቆልዑ ምስ ኣብጽሐ ናብ ዝተፈላለዩ ሆስፒታላት ብምዝዋር ዝሸጦም ናውትታት ሕክምና ዝደልዩ እንተኾይኖም ይሓቶም። ሰበይቱ ሊንዳ ድማ ኣብ ሓደ ሆቴል ናይ ጽሬት ሰራሕተኛ እንትትኸውን ናብራ ንምስዓር ድማ ናይ ክልተ ሽፍቲ ስራሕ እያ ትሰርሕ። ክሪስ ዝሰርሕዎ ገንዘብ ናውትታት ሕክምና ንምግዛእ ተጠቒሙሉ እዩ። ከም ዝሓሰቦ ተኾይኑ ናይ ገዛ ወጻእን ንሓደ ሓደ ክፍሊት ንምኽፋል ተወሓደ ኣብ ወርሒ ሰለስተ ናውትታት ሕክምና ምሻጥ ኣለዎ። እቲ ጸገም ግና ናቱ ኣቕሓ ክባርን ዘይድለይ ከም ዝኾነ ይሕሰብ እዩ። ብስራሕ ናብ ዝተጸመደት ሰበይቱ ብምኻድ ንወዶም ብምምጻእ ንክትሕግዞ ሓተታ። እዚ ተግባር ድማ ኣብ መንጎኦም ጭቕጭቕ ኣልዐለ። ኣብታ መዓልቲ ተቻኲሉ ኣብ ዝተኸልኸለ ቦታ ጠጠው ዘበላ መኪናኡ ናይ መንገዲ ተቖጻጸርቲ እናልዐልዋ ረኸቦም። ይኹን ደኣ እምበር ንመቕጻዕቲ ዝኸውን ገንዘብ ስለ ዘይብሉ ናቱ መኪና ምዃና ንከይፍለጥ ከም ዘይረአየ ገዲፍዋ ኸደ። ድሕሪ እቲ መዓልቲ ብዘይ መኪና ብእግሩ ምንቅስቓስ ጀመረ። ምሸት ኣብ ገዛ ውሽጢ መገጣጠሚ መጻወቲ ብሎክ ረኸበ። ንምድርዳር እንትሙክር ብቐሊሉ ተገጣጠመሉ። ሊንዳ ንክሪስ ንመንግስቲ ክኸፍሎ ዘለዎ ግብሪ ኸፊሉ ተኾይኑ ሓተተቶ። ንሱ ድማ ተወሳኺ ናይ መኽፈሊ ግዜ ንክህብዎ ከም ዝሓተተ ተዛረባ። በዚ ድማ ሊንዳ ብጭንቀት ተውሓጠት። ንግሆ ኣብ መንገዲ እናተጓዓዘ ከሎ ሓደ ክባር መኪና ተዓዘበ። ናብቲ ዋና መኪና ብምኻድ እንታይ ሰሪሑ ከም ዝተዓወተ ሓተቶ። ደላላ ከም ዝኾነ ድማ ተዛረቦ። ክሪስ ድማ እዚ ስራሕ ዝሰርሕ ሰብ ዝተምሃረ ክኾን ከም ዝኽእል ገመተ። እቲ ስብኣይ እውን ዝተምሃረ ዘይኮነስ መስተውዓላይን ምስ ሰባት ናይ ምርድዳእ ዓቕሚ እንተሃልይዎ እኹል ከም ዝኾነ ተዛረቦ። ድሕሪ ዘረባኦም ድማ ክሪስ ከባቢኡ ምስ ተዓዘበ ኩሎም ሰባት ሕጉሳት ከም ዝኾኑን ንምንታይ ንሱ ከምኣቶም ምዃን ከም ዘይከኣለ ሓሰበ። ብጽባሒቱ ክሪስ ንሊንዳ ደላላ ንምዃን ስራሕ ከም ዘመልከተ ምሸት ኣምስዩ ከም ዝመጽእ ተዛረባ። ንሳ እውን ዘይተኸፈለ ናይ ሰለስተ ወርሒ ገዛ ክራይ ከም ዘሎን ዘይኮነ ነገር ብምሕሳብ ግዜኡ የጥፍእ ከም ዘሎ ተዛረበቶ። ኣብ መንጎኦም ድማ ካሊእ ዘይምርድዳእ ተፈጠረ። ሽዑ ድማ ስራሕ ንምምልካት ናብቲ ስራሕ ቦታ ኸደ። ዝሽወጥ ናውቲ ሕክምና ሒዙ ስለ ዝነበረ ሒዙ ንዘይምእታይ ኣብ ደገ ጊታር እናተጻወተ ትልምን ንዝነበረት ጓል ብሓደራ ሂቡ ናብ ውሽጢ ኣተወ። ክሪስ ናይዚ ህይወት ክፋል ደደ ምዃን ኢሉ ይጽውዖ። ነቲ ስራሕ ኣብ ምምልካት ከሎ ድሕሪ እቲ ሓላፊ እታ ሰበይቲ ብሓደራ ዝሃባ ኣቕሓ ሒዛ ክትሃድም ረአያ። ክሪስ እውን ወዲያውኑ እናጎየ ዋላ እኳ እንተወፀ እታ ጓል ናብ ባቡር ብምእታው ሃደመት። ድሕሪኡ ድማ ናብቲ ስራሕ ቦታ ብምምላስ በብ6 ወርሑ 20 ሰባት ከም ዝቖጽሩን በዝሒ ዓማዊልን ከስብን ንዘመዝገበ ጥራይ ብቀዋምነት ከም ዝቖጽሩ ፈለጠ። ብጽባሒቱ ንክሪስቶፈር ናብ መጽንሒ ህጻናት እናወሰዶ እንከሎ ብዛዕባ ትርጉም ደስታን ኣብ ዕድመ ንእስነቱ ብዛዕባ ዝነበሮ ሳጓን እናተዛረቦ፣ ድሕሪኡ ድማ ናብቲ ስራሕ ቦታ ብምእታው መመልከቲኡ ነቲ ሓላፊ ንምሃብ እንትፍትን እቲ ስብኣይ ተሃዊኹ ስለ ዝነበረ ሰዓት ኣይነበሮን። ከም ገለ ኢሉ ነቲ መመልከቲ ኣብ ኢዱ ሃቦ። ምስ ወፀ ድማ እታ ናውቲ ሕክምና ዝወሰደትሉ ሰበይቲ ነቲ ናውቲ ሒዛ ረአያ። ንሳ ድማ ናብታ መኪና ምስ ኣተወት ደድሕሪኡ ተኸቲልዋ ኣተየ። ምንም ከይተዛረበ ነቲ ናውቲ መንጢልዋ ተመለሰ። ናብ መንገዲ ምስ ኣተወ ናውትታት ሕክምና ምስ ገዝኡ ዕዉታት ከም ዝኾኑን መነባብሮኦም ክሳብ መወዳእታ ከም ዝመሓየሽን ተኣማሚኖም ዝኣከብዎ ገንዘብ ኣውፂኡ ከም ዝገዝአሉ ዘከረ። ሕዚ ሓንቲ ኣቕሓ ስለ ዘይተሸጠሉ ነገራት ከምቲ ዝሓሰቦ ኣይተፈጸመን። ንልደት ወዱ ኩዕሶ ስክዒት ድሕሪ ምሃቡ ንሰበይቱ ብዛዕባ እቲ ኣብ ቀረባ እዋን ዝተፈጸመ ስርቅን ዘጋጠሞ ኩነታትን ተዛረባ። ሊንዳ ግና እቲ ኣቕሓ ዝተሸጠ መሲልዋ ስለ ዝነበረ በቲ ኩነታት ሕጉስቲ ኣይነበረትን። ንሱ እውን ኣእዳዋ ብምሓዝ ሓደ መዓልቲ ካብዚ ኩነታት ክንወጽእ ኢና፣ ኩሉ ነገር ድማ ጽቡቕ ክኾን እዩ በላ። ንሳ ድማ እዚ ነገር ቅድሚ ምጥናሳ ይዛረባ ከም ዝነበረን ሕዚ ግን ዝተለወጠ ነገር ከም ዘየለ ተዛረበቶ። ብጽባሒቱ ሓላፊ እቲ ትካል ረኸቦ። ቅድሚ ሕዚ ንስራሕ ብዛዕባ ዘእተዎ መመልከቲ ስራሕ ከዛርቦ እንትፍትን ከም ዝቸኮለ ተዛሪብዎ ናብ ታክሲ ኣተወ። እሱ እውን እቲ ዕድል ክሓልፎ ስለ ዘይደለየ ብተመሳሳሊ ኣንፈት ከም ዝኸይድ ብምምሳል ተኸቲልዎ ናብ ታክሲ ኣተወ። እናኸዱ እንከለዉ ድማ ክሪስ ብዛዕባ ክእለት ስራሑ ከረድኦ ጀመረ። እቲ ስብኣይ ግና ጠመተኡ ብኢዱ ሒዝዎ ኣብ ዝነበረ ተገጣጣሚ ናይ ቀለም ጸዋታ እዩ ነይሩ። እቶም ቀለማት ንመዓልትታት ንምግጥጣም ዋላ እኳ እንተፈተነ ኣይተሳኽዐልን ነይሩ። ክሪስ እውን ኣነ ከመዓራርየልካ ኢሉ ሓተቶ። እቲ ስብኣይ ግና ኣይኣመኖን ነይሩ። ክሪስ ግና እቶም ቀለማት ቀልጢፉ ብስርዓት ገጣጠሞም። እቲ ስብኣይ ድማ ብክእለቱ ተደኒቑ ካብ ታክሲ ወሪዱ ክኸደ። ክሪስ እውን ንታክሲ ዝኸፍሎ ሳንቲም ስለ ዘይነበሮ ናብቲ በሪ ጽግዕ ኢሉ ተቐመጠ። ድሕሪኡ ድማ እቲ ታክሲ ጠጠው ምስ በለ በሪ ብምኽፋት ሃደመ። ተሳኺዑሉ ናብ ባቡር ብምእታው ክሃድም ዋላ እኳ እንተኸኣለ ሒዝዎ ዝነበረ ናውትታት ሕክምና ግን ከይሓዘ እዩ ወፂኡ። ናብ ሊንዳ ደዊሉ ካብ መጽንሒ ንወዶም ንምምጻእ ስለ ዘይበጽሕ ይቅርታ ሓተታ። ንሳ እውን ብሰንኩ ካብ ስራሕ ብምትራፋ ብጣዕሚ ተናደደት። ብሓዳራ ተስፋ ብምቑራጽ ምስ ወዳ ገዛኡ ገዲፎምሉ ክኸዱ ከም ዝኾነ ተዛረበቶ። ንሱ እውን ቀልጢፉ ናብ ገዛ እንትኸይድ ሰበይቱን ወዱን ንብረቶም ሒዞም ከይዶም እዮም። ሽዑ ድማ ስልኪ ተደወለሉ። ስራሕ ናይ ዘመልከተሉ ትካል ሓላፊ እዩ ነይሩ። እዚ ድማ በሎ፣ ናብ ጸሓፊተይ ደዊልካ ንጽባሕ ቀጸሮ ኣትሕዛ ኢሉ ናታ ስልኪ ቁጽሪ ሃቦ። ብጽባሒቱ ናብቲ መጽንሒ ህጻናት ብምኻድ ንሊንዳ ተቖጥዓ። ሊንዳ እውን ብሓዳራ ሕጉስቲ ከም ዘይኮነት ተዛረበቶ። ንሱ ድማ ንስኺ ከም ድላይኪ፣ ንወደይ ግና ካባይ ክትፈልዮ ኣይትኽእልን በላ። ሽዑ ምሸት ድማ ክሪስ ንወዱ ናብ ገዛ ሒዝዎ ተመለሰ። ናይ ገዛኦም መካረዪ ስብኣይ ናብ ገዛኦም ብምኻድ ዘለዎም ውዝፍ ናይ ክራይ ገዛ ዕዳ ንክኸፍል ተዛረቦ። ንሱ ድማ ሕዚ ገንዘብ ከም ዘይብሉን ምስ ረኸበ ድማ ከም ዝኸፍል፣ ክሳብ ሽዑ ግና ካብ ገዛ ከየባርሮ ለመኖ። ንሱ ድማ ገዛኡ ጽባሕ ቀለም ከም ዝሕበጽ፣ በዚ ድማ እቶም ሓበጽቲ ጽባሕ ስለ ዝመጹ ካብ ገዛ ንክወጽእ ተዛረቦ። ምንም መኸዲ ዘይብሉ ክሪስ ነቲ ገዛ ባዕሉ ከም ዝሕብጾ ተዛረቦ። በዚ ድማ ተስማዕምዑ። ቀለም እናሓበጸ እንከሎ ፖላይስ ናብቲ ገዛ ብምምጻእ ገዛኡ ከም ዝደልይዎ ተዛረብዎ። ናብ ፖሊስ ጣብያ ብምውሳድ ድማ ብጌጋ መኪናኡ ጠጠው ንዘበለሉ ቀጽዕዎ። ምኽፋሉ ክሳብ ዝረጋገጽ ድማ ኣብ ቤት ማእሰርቲ ክጸንሕ ገበርዎ። ካልእ ኣማራጺ ስለ ዘይነበሮ ናብ ሊንዳ ብምድዋል ንወዶም ካብ መጽንሒ ንክተውጽኦ ሓተታ። ንሳ እውን ወዳ ናፊቕዋ ስለ ዝነበረ ሕራይ በለቶ። ብጽባሒቱ ንግሆ ናብ ስራሕ ቀጸሮ ንምኻድ ስለ ዝረፈዶ ቀለም ይሕብጸሉ ዝነበረ ክዳን ተኸዲኑ ናብቲ ትካል ኸደ። ናብቲ ስብሰባ ምስ ኣተወ ድማ እቶም ሰባት ብኹነታቱ ሕጉሳት ከም ዘይነበሩ የፍልጥ እዩ ነይሩ። ንሱ እውን ምንም ከየሕሰቦ እቲ ኣጋጢምዎ ዝነበረ ኩነታት ተዛረቦም። ኣብ መወዳእታ ድማ ብዘረባኡ ንኩሎም ሰባት ኣገረሞም። ክሪስ ግና ኣብቲ ስራሕ ን6 ወርሒ ከም ዘይኽፈሎን ቀዋሚ ንምዃን ድማ መረጋገጺ ስለ ዘይተውሃቦ እናሰግአ ከሎ፣ ምሸት ሊንዳ ንወዳ ናብ ገዛ ሒዛቶ መጸት። ዝሐሸ ስራሕ ንምእላሽ ናብ ኒውዮርክ ክትኸድ ከም ዝኾነ ተዛረበቶ። ንሱ ድማ ወዶም ምስኡ ክኸውን ከም ዘለዎ ኣረድኣ። ሊንዳ እውን ክሪስ ንወዶም ብዝግባእ ክሕብሕቦ ከም ዝኽእል ስለ ትፈልጥ እናበኸየት ተፈለየቶም። ክሪስን ወዱን ብዓርኩ ሓገዝ ንመሕደሪ ዝኸውን ሓደ ሕሳር ቤት መደቀሲ ተካርዮም ሓደሩ። ድሕሪኡ ድማ ክሪስ ምስ ወዱ ብምዃን ኩዕሶ ስክዒት እናተጻወቱ ከለዉ፣ ክሪስቶፈር ውሩይ ተጻዋታይ ኩዕሶ ስክዒት ናይ ምዃን ሕልሚ ከም ዘለዎ ተዛረቦ። ክሪስ እውን ወዱ ከምዚ ዓይነት ነገር ምሕላም ንክገድፍ ተዛረቦ። ወዱ እውን ብዘረባኡ ብጣዕሚ ሓዚኑ ብንዴት ነታ ኩዕሶ ደብረያ። ከም ዝሓዘነ ገጽ ርእዩ ዝተረድአ ክሪስ ንወዱ ከምዚ በሎ፣ ድሕሪ ሕዚ ማንም ሰብ ክተዐውት ኣይትኽእልን ኢሉ ንክዛረበካ ኣይትፍቀደሉ። ዋላ ኣነ እውን እንተኾነ። ሰባት ንባዕሎም ምትግባር ዝኣበዮም ነገር ንዓኻ እውን ኣይትኽእልን ኢሎም እዮም ዝዛረቡኻ። ሓደ ነገር ክሳብ ዝደለኻዮ ተኸተሎ ብምባል ብስምዒት መዓዶ። ድሕሪኡ ድማ ናውትታት ሕክምና ንምሻጥ ዝኸደሉ ሆስፒታል ክዕድግዎ ስለ ዝተስማዕምዑ ንወርሒ ኣስቤዛ ዝኸውን ውሑድ ገንዘብ ረኸበ። ድሕሪ እዚ ድማ ናብቲ ሓድሽ ስራሕ ብምኻድ ስልጠናኡ ጀመረ። ንዕረፍቲ ምስ ወጹ ክሪስ ቅድሚ ሕዚ ንታክሲ ንዘይምኽፋል ኢሉ ኣብ መንገዲ ደብሪዎ ዝኸደ ናውቲ ዝኾነ ሰብ ሒዝዎ ረኣየ። ነቲ ስብኣይ ተኸታቲሉ ምጉያይ ጀመረ። ድሕሪኡ ግና መኪና ገጨዮ። ንሱ ደሓን ዋላ እኳ እንተኾነ ናይ ሓደ እግሪ ጫማኡ ግና ኣበይ ከም ዝኣተወ ጠፍኦ። ድሕሪ እዚ ናብ ስራሕ ክምለስ ከሎ ብጥራሕ እግሩ እዩ ነይሩ። ክሪስ ካብ ካልኦት ሰራሕተኛታት ተፈልዩ ንግሆ ንወዱ ናብ መጽንሒ ኣብጺሑ ስራሕ ንከይረፍድ ምጉያይ፣ ምሸት ድማ ገዛ ንዘይብሎም ዝተዳለወ መሕደሪ ከይመልእ ብግዘ ክበጽሕ ስለ ዘለዎ ስራሑ ቀልጢፉ ብምውዳእ እዩ ዝወጽእ። ክሪስ እውን ከየዕረፈ ስራሑ ንምስራሕ ዋላ እኳ እንተፈተነ ሓለፍቱ ናፍትን ናብትን ኣቑሑት ንክገዝእሎም ይእዝዝዎ እዮም ነይሮም። ናብ ብዙሓት ዓማዊል ዋላ እኳ እንተደወለ ክቐንዖ ግን ኣይከኣለን። ምስ ሓደ ዓማዊል ዝገበሮ ናይ ስልኪ ጻንሒት ናብ ዝደወለሉ ትካል ዋና መካየዲ ስራሕ ንምርካብ ቀጸሮ ንምሓዝ ከኣለ። ናብቲ ቀጸሮ ቦታ ንምካድ ክወጽእ ከሎ እቲ ሓድሽ ሓላፊኡ መኪናኡ ቦታ ንክትሕዘሉ ኣዘዞ። በዚ ምኽንያት ድማ ስለ ዝረፈዶ እቲ ኣትሒዝዎ ዝነበረ ቀጸሮ ሓለፎ። በዚ ድማ ኣዝዩ ሓዘነ። ብጽባሒቱ ምስ ወዱ ናብ እንዳ ዓማዊሉ ብምኻድ ትማሊ ኣብ ቀጸሮ ክርከብ ብዘይምኽኣሉ ይቕሬታ ሓተተ። እቲ ስብኣይ እውን ደሓን ሰብ ስለ ዝነበረ ይቕሬታኡ ተቐቢሉ ጸዋታ ስፖርት ንምርኣይ ይኸድ ስለ ዘሎ ምስኡ ንክኸዱ ሓተቶ። ክሪስቶፈር እውን በዚ ኣዝዩ ተሓጎሰ። ስፖርት እናረኣዩ ከለዉ ንክሪስ ከም ዝፈተዎን ዘቕረበሉ ሕቶ ስራሕ ግን ከም ዘይተቐበሎ ተዛረቦ። ክሪስ ግና ምስ መዳርግቲ ኣካላት እቲ ስብኣይ ናይ ምዝርራብ ዕድል ረኺቡ ነገራት ድማ ብጽቡቕ ኩነታት እናኸዱ ከለዉ ካብ ባንክ ኣካውንቱ ንመንግስቲ ዘይኸፈሎ ግብሪ ስለ ዝነበረ ተቖረጸ። በዚ ድማ ገንዘብ ሰኣነ። ድሕሪ እዚ ክሪስ ንዓርኩ ቅድሚ ሕዚ ኣለቂሕዎ ዝነበረ ገንዘብ ንክመልሰሉ ሓተቶ። ዓርኩ እውን ገዛ ክቕይር ከሎ ስለ ዝሓገዞ እቲ ገንዘብ ከም ዝኸፈልኩካ ሕሰቦ በሎ። በዚ እናተጨቓጨቑ እንከለዉ ነቲ ማዕጾ ኣብ ገጹ ዓጸዎ። ድሕሪኡ ድማ ንወዱ ሒዙ ናብ መህደሲ ቦታ ኸደ። ድሕሪኡ ድማ ቅድሚ ሕዚ ጠፊእዎ ዝነበረ ናውቲ ሕክምና ሰብ ሒዝዎ ስለ ዝረኣዮ ከይዱ ድማ ተቐበሎም። ነቲ ኣቕሓ ንምሻጥ ናብ ሆስፒታል ሒዝዎ ዋላ እኳ እንተኸደ እቲ ማሽን ተበላሽዩ ስለ ዝነበረ ምሻጥ ኣይከኣለን። ምሸት ናብ መሕደሪኦም እንትምለሱ ኣቑሑቶም ደገ ተደብርዩ ናይቲ ቦታ ቁልፊ ተቐይሩ ረኸብዎ። ክሪስ እውን ንወዱ ሒዙ መሕደሪ ምእላሽ ጀመረ። ኣብ መወዳእታ ድማ ኣብ ሽቓቕ ኣትዮም ወዱ ደቂሱ ምስ ረአየ ንወዱ እናረአየ ምንባዕ ጀመረ። ብጽባሒቱ ድማ ብግዜ ካብ ስራሕ ብምውጻእ መደቀሲ ቦታ ምእላሽ ጀመረ። ድሕሪኡ ድማ ኣወዳት ዝሓድርሉ ቦታ ረኸበ። ብዙሕ ሰልፊ ስለ ዝነበሮ ሓደ ሰብኣይ ኣጭበርቢሩ ክኣትው እንትፍትን ክሪስ ስለ ዝረአዮ ምስቲ ሰብኣይ ተጨቃጨቁ። ድሕሪኡ ድማ ተባኣሱ። ወዱ ነዚ ብምርኣዩ ተጨኒቁ ምብካይ ጀመረ። ድሕሪኡ ድማ እቲ ሰብኣይ ንክወጽእ ተገይሩ ክሪስን ወዱን ናብቲ መሕደሪ ቦታ ንክኣትዉ ተገበረ። ድሕሪኡ ድማ ንወዱ ምስ ኣደቀሶ ሙሉእ ምሸት ነቲ ዝተበላሸወ ማሽን ሕክምና ንምምዕርራይ ፈተነ። ኣብ ቀጻሊ መዓልቲ ምስ ወዱ ናብ ቤተ ክርስቲያን ኸዱ። ክሪስ እውን በቶም መዝሙራት ተስፋኡ ለምለመ። ኣብ ቀጻሊ መዓልቲ መእተዊ ፈተና ስራሕ ስለ ዝነበረ ነቲ ፈተና ቀልጢፉ ወዲኡ ናብ ገዛ እናኸደ እንከሎ ሓላፊኡ ናይ ታክሲ ገንዘብ ስለ ዝጎደሎ ዝምለስ ገንዘብ ንከለቅሖ ሓተቶ። ንሱ እውን $5 ሃቦ። ኣብ ቀጻሊ መዓልቲ ደም ለጊሱ ዝረኸቦ ገንዘብ ንወዲ ምግብን ምሸት ዝሓድርሉ ቦታን ኢሉ እውን ንዝተበላሸየ ማሽኑ መለወጢ ኣቕሓ ገዝአሉ። ምሸት ንወዱ ኣብ ዓራት የደቅሶ እንከሎ ኣደይ ብሰንከይ ድያ ገዲፋትና ዝኸደት ኢሉ ሓተቶ። ንሱ እውን ከምዚ ዓይነት ነገር ንከይሓስብን እዚ ኩነታት ዘጋጠመ ብክልቲኦም እምበር ብኡ ከም ዘይኮነ ተዛረቦ። ወዱ ድማ ናቦኡ ብጣዕሚ ጽቡቕ ኣቦ ከም ዝኾነ ተዛረቦ። ድሕሪኡ ድማ ነቲ ማሽን ሕክምና ከመዓራርዮ ከኣለ። ናብ ሆስፒታል ብምኻድ ብጽቡቕ ዋጋ ሸጦ። ዝሓሸ ኣልጋ ምሓዝ ከኣለ። ኣብ ቀጻሊ ድማ ናብ ገምገም ባሕሪ ብምኻድ ኣቦን ወድን ጽቡቕ ግዜ ምሕላፍ ከኣሉ። ኣብ መወዳእታ እቲ ስልጠና እውን ሓለፍቱ ንክሪስ ናብ ቢሮ ኣጸዊዖም ክሪስ ካብ ካልኦት ሰልጠንቲ ዝሓሸ ስለ ዝኾነ ብቀዋምነት ከም ዝመረጽዎ ተዛረብዎ። ክሪስ እውን ንኩሎም ሓለፍቲ ብደስታ እናመስገነ፣ ድሕሪኡ ድማ ናይ ክሪስ ሓላፊ ቅድሚ ሕዚ ኣለቂሕዎ ዝነበረ $5 ኣመስጊኑ መለሰሉ። ክሪስ እዚ ናይ ህይወት ክፋል ደስታ ብምባል ሰየሞ። ካብ ቢሮ ወፂኡ ብጉያ ናብ ወዱ ብምኻድ ሓቒፉ ሰዓሞ። ስራሑ ብውፉይነት ብምስራሑ ኣብ ውሽጢ ዝሓፀረ እዋን ዕዉት ምዃን ከኣለ። ምስ ዓማዊሉ እውን ብብዙሕ ሚልዮን ዶላር ስምምዕነት ከተመ። ብስሙ ዝተሰየመ ዓቢ ትካል ኸፊቱ እናርአና እቲ ፊልም በዚ ተዛዘመ። ክቡራት ተኸታተልቲ ሲኒማ መሞና፣ ከምዚኦም ዝኣመሰሉ ኣብ ሓቃዊ ታሪክ መሰረት ዝገበሩ ፊልምታት በብእዋኑ ንክበጽሐኩም ቻናልና ሰብስክራይብ ብምግባር ስድራ ቤት ይኹኑ።